በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክልተ ሚያዝያ ወርሓዊ በዓሉ ሐዋርያ ታዴዎስ ከምኡውን አባ ጉባኤዩ በረከቶምን ረድኤቶምን ምስ ኩላትና ህዝበ ክርስቲያን ይኹን። ናይ ዕለቱ ንባብ መልእኽቲ ጳውሎስ ናብ ሰብ ሮሜ ምዕራፍ 11 ካብ ፍቕዲ 13 ክሳብ 25 ድሕነት ኣሕዛብ ምናልባሽ ነቶም ዓሌተይ ዝኾኑ እንተ ኣቕናቕክዎም ካብኣቶም እውን ገለ እንተ ኣድሓንኩስ ንዓኻትኩም ንኣሕዛብ እብለኩም ኣለኹ። ኣነ ንኣሕዛብ ሐዋርያ እሞ ብኣገልግሎተይ እሕበን እየ። ኣምላኽ ንእስራኤላውያን ምስ ደርበዮም ንዓለም ዕርቂ ካብ ኣምፃኣላ ምስ ተቐበሎም ግዳ ካብ ሞት ናብ ህይወት ምምላስ እንተዘይኮይኑ ካልእ እንታይ ከየምፃኣላ። እቲ ከም በኹራት ዝቐረበ ብሑቕ ንእግዚኣብሔር ዝተቐደሰ እንተ ደኣ ኮይኑ እቲ ዝተረፈ ቅዱስ እዩ። እቲ ሱር ንእግዚኣብሔር ዝተቐደሰ እንተ ደኣ ኮይኑ ከዓ እቲ ጨናፍር እውን ቅዱስ እዩ። ካብቶም ጨናፍር ገለ እንተ ተሰብሩ እሞ ንስኻ ኣውልዕ በረኻ ኮለኻ ኣብ ስፍራዎም እንተ ተተኸልካ ካብቲ ሱር ኣውልዕ ዝወፅእ ማራ ተኻፋሊ እውን እንተኾንካ ኣብቶም ጨናፍር ኣይትከበር። እቲ ሱር እዩ ንዓኻ ፀዊሩካ ዘሎ እምበር ንስኻ ይኮንካን ፀዊርካዮ ዘለኻ እሞ ኣይትከበር። ምናልባሽ ንስኻ ኣነ ምእንቲ ክትከል እዮም እቶም ጨናፍር ዝተሰብሩ ትብል ትኸውን። ጽቡቕ ንሳቶም ስኣን ምእማኖም ተሰብሩ፣ ንስኻ ግና ሳላ ዝኣመንካ ደው ኢልካ ኣለኻ። ስለዚ ፍራሕ ደኣ እምበር ብልብኻ ኣይትተዓበ። ከመይ ኣምላኽ ነቶም ብባህሪኦም ጨናፍር ዝነበሩ ካብ ዘይነሓፎም ንዓኻ እውን ኣይክነሕፈካን እዩ። እምበኣርሲ ናይ ኣምላኽ ለውሃትን ጭካንን ኣስተውዕል። ኣምላኽ ነቶም ዝወደቑ ጨካን፣ ንዓኻ ግና ኣብ ለውሃቱ ጸኒዕኻ እንተነበርካ ለዋህ እዩ። እንተዘይኮነ ንስኻ እውን ክትቆረጽ ኢኻ። ንሳቶም ኣብቲ ዘይምእማኖም እንተ ዘይጸንዑ ግና ክትከሉ እዮም። ከመይ ኣምላኽ ከም ብሓድሽ ክተኽሎም ይኽእል እዩ። ንስኻ ካብታ ብባህርያ ኣውልዕ በረኻ ዝተቖርጽካ ብዘይ መንገዱ ኣብታ ጽብቕቲ ኣውልዕ ካብ ተተኸልካስ እቶም ብባህሪኦም ጨናፍር ዝነበሩ ግዳ ክንደይ ኣብታ ናይ ቀደሞም ጽብቕቲ ኣውልዕ ዘይትከሉ። መልእኽቲ ያዕቆብ ምዕራፍ 3 ካብ ፍቕዲ 1 ክሳብ 13 ልሳንካ ምእዳብ ኣሕዋቴ ንሕና መምህራን ዝበርትዐ ፍርዲ ከም እንቕበል ፈሊጥኩም ብዙሓት መምሃራን ኣይትኾኑ። ኩላትና ብብዙሕ ነገር ንስሕት ኢና። ሓደ በቓል ዘይስሕት እንተሎ ግና ንሱ ንኹለንተኡ ክገትእ ዝኽእል ብቑዕ ሰብኣይ እዩ። እንሆ ኣፍራስ ምእንቲ ክእዘዙና ኢልና ልጓም ኣብ ኣፎም ንገብረሎም፣ ንብዘሎ ኣካላቶም እውን ብኡ ነቕንዖ። እንሆ መራኽብ ድማ ክንዲዚ ዝዓብያ ከለዋ ብብርቱዕ ንፋስ እናተኸብከባ ናብቲ ፍቓድ መራሒ ዝደልዮ ብንእሽቶ ስካን ይቃንዓ። ከምኡ ድማ ልሳን ንእሽቶ ኣካል ክንሳስ ብዓቢ ነገር ትምካሕ። እንሆ ንእሽቶ ሓዊ ክንደይ ዓቢ ዱር ዘይተንድድ። ልሳን እውን ሓዊ እያ፣ ናይ ክፍኣት ዓለም እያ። እታ ንሙሉእ ሰብነት እትምርዝ ክፍሊ ኣካላት ንሙሉእ ጉዕዞ ናይ ህይወት እውን እተቃጽል እያ። ንገዛ ርእሳ ድማ ብገሃንም እሳት ዝሓረረት እያ። ኩሉ ዓሌት እንስሳታትን ኣዕዋፍን ለመም ዝብሉ እንስሳ ባሕርን ብሰብ ይግዛእ ተገዚኡ እውን ኣሎ። ንልሳን ግና ካብ ደቂ ሰብ ክገዝኣ ዝኽእል ሓደ እኳ የልቦን። ንሳ ዘይተዓርፍ እኪቲ ዝቐትል ሕንዚ ዝመልአት እያ። በኣ ጌርና ንጎይታናን ነቦናን ነመስግን። በኣ ጌርና እውን ነቶም በምሳል ኣምላኽ ዝተፈጥሩ ሰባት ንረግም። ካብ ሓደ ኣፍሲ ምስገናን መርገምን ይወፅእ። ኣሕዋቴ እቲ ከምዚ ክኸውን ኣይግባእን እዩ። ዒላዶ ካብ ሓንቲ ዓይኒ ጥዑይ ማይን መሪር ማይን ትፍልፍል እያ። ኣቶም ኣሕዋተይ ኦም በለስ ፍረ ኣውልዕ ተኽሊ ወይኒ ፍረ በለስ ክትፈርዶ ይከኣላ እዩ። ከምኡ ኸዓ እታ ማይ ጨውት ትፍልፍል ዒላ ጥዑም ማይ ክትፍልፍል ኣይከኣላን እዩ። ግብረ ሐዋርያት ምዕራፍ 14 ካብ ፍቕዲ 11 ክሳብ 19 ሽዑ እቶም ህዝቢ ነቲ ጳውሎስ ዝገበሮ ምስ ረኣዩ ድምፀው ዓው ኣቢሎም ብቋንቋ ሊቃኦንያ ኣማልኽቲ ሰብ ተመሲሎም ናባና ወሪዶም በሉ። ንበርናባስ ድያ ንጳውሎስ ድማ ቀንዲ ተዛራቢ ስለ ዝነበረ ሄርሜስ ኢሎም ሰመይዎም። ናይታ ኣብ መንፅር ከተማ ዝነበረት ቤት መቕደስ ድያ ካህን ድማ ኣብ ዑርን
ዝተተትዐ ዕምበባትን ኣብቲ ኣፍ ደገ ኣምፂኦም ምስቶም ህዝቢ ኮይኑ ክስውኣሎም ደለየ። እንተኾነ እቶም ሃዋርያት በርናባስን ጳውሎስን እዚ ምስ ሰምዑ ሰንቢዶም ክዳውንቶም ቀደዱ፣ እናጨርሑ ናብቶም ህዝቢ ኣቢሎም ጎየዩ። ከምዚ ዝስዕብ ከዓ በልዎም፣ ኣቶም ሰባት ስለምንታይ ከምዚ ትገብሩ? ንሕና እውን ከማኻትኩም ዝፍጥረትና ሰብ ኢና። ነዚ ከንቱ ነገር ሓዲኩም ናብቲ ሰማይን ምድርን ባሕርን ኣብኣቶም ዘሎ ኩሉን ዝፈጠረ ሕያው ኣምላክ ክትመለሱ ነበስረኩም ኣሉና። ብዝሓለፈ ዘመናት እግዚኣብሔር ንኩሎም ኣህዛብ በብ ዝደለይዎ መንገዲ ክኸዱ ሓደጎም። ምስናይ እዚ ከዓ ጽቡቕ እናገበረ ኣብ ሰማይ ዝናምን ዘመን ፍርያትን እናሃበኩም ንልብኹም ብመብልዕን ሓጎስን እናጽገበ ሕያው ከም ዝኾነ መስከረ። እዚ ኩሉ ተዛሪቦምን እቶም ህዝቢ ከይስውዕሎም ብኽንደይ ገድሊ ከልከልዎም። ወንጌለ ማቴዎስ ምዕራፍ 15 ካብ ፍቕዲ 21 ክሳብ 29። እምነት ሓንቲ ከነኣናዊት። ኢየሱስ ካብኡ መጺኡ ናብ ወሰን ምድሪ ጢሮስን ሲዶናን ኣልገሰ። እንሆ ድማ ሓንቲ ከነኣናዊት ሰበይቲ ካብ ወስናስን እቲ ምድሪ መጺኣ ኦ ጎይታይ ወዲ ዳዊት ንጓለይ ጋኔን ብኽፉእ ሒዝዋ ኣሎሞ ራህራሃለይ እናበለት ጨርሐት። ንሱ ግና ሓንቲ ቃል እኳ ኣይመለሰላን። ደቀ መዛሙርቱ ከዓ ቀሪቦም ደድሕሪና ትጠርዕ ኣላሞ ኣፋንዋ ኢሎም ለመንዎ። ንሱ ግና ብዘይካ ናብተን ዝጠፋ ኣባጊዕ ቤት እስራኤል ኣይተለኣኽኩን ኢሉ መለሰ። ንሳ ድማ ጎይታ ይርድኣኒ እናበለት ቀሪባ ሰገደትሉ። ንሱ ከዓ መሊሱ እንጌራ ውሉድ ኣልዒልካ ንኣኽላባት መሃብ ጽቡቕ ኣይኮነን በላ። ንሳኻ እወ ጎይታይ ኣኽላባት እውን እምበር ካብ መኣዲ ጎይቶም ዝወደቐ ርፍራፍ ይበልዑ እዮም በለቶ። ሽዑ ኢየሱስ ኣቲ ሰበይቲ እምነትኪ ዓብዩ ከምቲ ዝደለኽዮ ይኹነልኪ ኢሉ መለሰላ። በታ ሰዓት እቲኣ ከዓ ጓላ ሓወየት። ስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።